ደላይ ፍትሕን ሓቅን ወናኒ ክቡር መንነት ውጹዕ ህዝበይ። ሰላም ዝኸበርኩም ወነንቲ ክቡር መንነት ኣቦታተይን ዝኸበርክን ማዕተብ ሓቂ ኣዴታተይን፣ ሰላም ዝኸበርኩም ዘንጊ ኣቦታትኩም ኣልዒልኩም ኣሰር ኣቦታትኩም ዘየህሰስኩም ጀጋኑ ኣሕዋተይን፣ ሰላም ሕልፊ ሓለፋ ኩሉ ዘፍቅረክን ጽኑዓት ቅናት ታሪኽ ክቡራት ኣሓተይን። ከመይ ኣለኹም? ኣነ ክብሪ ነቲ ካብ ዘለኣለም ክሳብ ዘለኣለም ዝተመስገነ እግዚኣብሔር ኣምላኽ ይኹን፣ ጽቡቕ ኣለኹ። ንስኻትኩም እውን ጽቡቕ ክትህልውለይ ሰናይ ትምኒተይ ምዃኑ ክገልጸልኩም ይፈቱ። ኣብ ዝሓለፈ ዓመትን ኣብዛ ዓመት እዝን ዘርኣኹሞን ተርእይዎ ዘለኹምን ጅግንነትን ጽንዓትን ከምኡ እውን ትብዓትን መወዳድርቲ የብሉን። ነቲ ንዘመናት ብዘይ ገበን እሞ ድማ ገደብ ዘይብሉ ፍርዲ ኣብ ትሕቲ ጸልማት በዓቲ ክነብር ዝተፈርደ ውጹዕ ህዝብኹም ደቢስኩም፣ ጅግንነትኩምን ትብዓትኩምን ጽንዓትኩምን ሰማይ ጠቀስ በጺሑ ደስ ይበልኩም። በዚ ኣብ ኩሉ ወፊርኩም ብጽንዓትኩም ዘመስከርኩሞ ጅግንነት ዝስምዓኒ ኩርዓት ከቶ መወዳድርቲ የብሉን። ኩሉ ግዜ ወጽዕኡ ፈሊጡ ንህዝቡ ዘፍቀረ ሓፊሩ ኣይፈልጥን እዩ። ነቶም ናይ ዘመናት በራዩ ብዘይ ኩርምቶም ሑጻ ምቁርጣም ዝለመዱ ምዉታን ሕልና፣ ነዃላት ርእሲ ደንበ ጥፍኣት ህግደፋውያን፣ ሕፍረትን ውርደትን ከዲንኩሞም፣ ውርደቶም ኣብ ቅድሚ ዓይኖም ኣርኢኹሞም፣ ቃል ብተግባር ኣመስኪርኩም፣ ደስ ይበልኩም ጀጋኑ ኣሕዋተይ። ንህዝብኹም ደበስ ደቢስኩሞ፣ ንጸላኢኹም ድማ ድክር ድክር ኣቢልኩሞ፣ ኮሪዐ ኩርዓት ተገዘሙ። በዚ ተርእይዎ ዘለኹም ተወፋይነት ኣብ ልቢ ህዝብኹም፣ ኣብቲ ፍትሒ ዘይረኸበ ውጹዕ ህዝብኹም ንዘለኣለም ዘይፈርስ ቅዱስ ሓወልቲ ኢኹም ትሃንጹ ዘለኹም እሞ፣ ሕጂ እውን ብዝሓየለ ናህሪ ኣብ መፈጸምታ ንምብጻሕ ጽንዓትኩምን ትብዓትኩምን ኣበርቲዕኩም ፎርሳ። ዝኸበርኩም ወነንቲ ክቡር መንነት ህዝበይ፣ እቲ ኩሉ ዘርኣኹሞ ፍጹም ፍቕሪ ኣብ ልዕለይ፣ ንዓይ ንወድኹምን ሓውኹምን ከየቑረርኩም ኣብ ጎነይ ደው ኢልኩም፣ ካብ መጀመርታ ክሳብ መወዳእታ ከይተፈለኹም በቲ ዝሃብኩምኒ ክብርን ፍቕርን ልባዊ ምስጋናይ ክቕርበልኩም እፈቱ። ጭዋ ህዝቢ ናይ ጭዋታት ስራሕ እዩ ዝሰርሕ። ጭውነትኩም ኣብ ባይታ ብተግባር ምስክርነቱ ሂቡ እሞ ደስ ይበልኩም። ኣጆኹም ጽንዑ ትብዑ። ጽኑዕ ሰብ ኣብ ህይወት ንስዕረት ፈጺሙ ኢዱ ኣይህብን እዩ። ንዘጋጥም መሰናኽላት ብጽንዓትን ትብዓትን መኪቱ ኣርኣያ ብዙሓትን ተስፋ ብዙሓትን እዩ ዝኸውን። ስለዚ ኣጆኹም፣ ንጽንዓትና ዝስዕሮ ሓይሊ የለን፣ ኣይክህሉን እዩ እውን ንዘለኣለም። ነቲ ኩሉ ዓይነት ብኹሉ መዳያቱ ክንዲ እምባ ዝኾነ ጥርዓን ጸላእትና፣ በቲ ክምህ ዘይብል ጽንዓትና ንእምባ ጥርዓን ጸላእትና ሃዶሽዶሽ ኣቢልናዮ። ደስ ይበልኩም። ሰዓርቲ እምበር ተሰዓርቲ ኮይንኩም ኣይትፈልጡን። ስለዚ ሓበን ኢኹም እሞ ሓበን ክትጉዘሙ ንበሩ። ቀጺለ ክብሎ ዝደሊ፣ እዚ ቃልሲ ናይዚ ብጹእ ወለደይ፣ ናይዚ መከራ እምበር ራህዋ ዘይረኸበ ናይ ዘመነይ ወለዶ ብዝሓየለ ናህሩ ካብ ዝጅምር ኣትሒዙ ብዙሓት ብሉጻት ጀጋኑ መርኣያ ጽንዓት ዝኾኑ ኣሕዋት ንኸፍለሉ ኣለና። እዞም ብሉጻት ኣሕዋተይ ኣብ ዘመኖም ስቓዮምን ንብዓት ህዝቦም ንምጽራግን ዝኸፍልዎ ዘለዉ ከቢድ ዋጋ ንውሉድ ወለዶ እናተወራረሰ ዝነብር ታሪኽ እዮም ዝፍጽሙ ዘለዉ እሞ፣ ዋጋ ናይዞም ጀጋኑ ኣሕዋተይ ኣብ ዋጋ ዕዳጋ ከይኣቱ ናይ ነፍሲ ወከፍ ናይቲ ብቕንዕና ዝቃለስ ግዴታዊ ሓላፍነት ምዃኑ ብትሪ ክገልጽ ይፈቱ። ኣብዚ ሕጂ ሰዓት ኣብ ጎኒ እዞም ጀጋኑ ኣሕዋተይ፣ እወ፣ ኣብ ጎኒቶም ንህዝቦምን ንመንነቶምን ዋጋ ዝኸፍሉ ዘለውን፣ ኣብዚ ቁርጺ እዋን ኣብ ጎኖም ደው ዘይብሉ፣ ነታ ጽባሕ ጭራኣ ልኢኻ እተድምቕ ጸሓይና ከም ዘይርእይዋን ፍጹም ክምሕለልኩም ይፈቱ። ስለዚ እቲ ኩሉ ተቓላሳይ ዝብል ወናኒ ክቡር መንነት ኣብ ጎኒ ደቁን ኣሕዋትን ደው ይበል፣ ደው ክብል ግዴታዊ ሓላፍነቱ እዩ። እቲ ቃልሲ መን ጀሚርዎን መንከ ዋጋ ይኸፍለሉ ኣሎን ካብ ዓይንን ልብን ዝተኸወለ ምስጢር ኣይኮነን። ሸፋፊንካ ዝኸይድ ምስጢር እንተሃልዩ ኪኖ ባሕሪ ይደርገም። እዚ ቃልሲ ቃልሲ ትግርኛ እዩ። ኣብ መላእ ዓለም እቲ ከቢድ ዋጋ ዝኸፍል ዘሎ ኸኣ እቲ ፍረን ኣንጉዕን ናይ ትግርኛ እዩ። እዚ ጽሑፈይ ነቶም ብነብሰ ምትሓት ትሳቐዩ ፖለቲከኛታት ኢና በሃልቲ ዘይኮነ፣ ነቲ ጭዋ ወናኒ ክቡር መንነት ህዝበይ እዩ። ስለዚ ዝኸበርካ ወናኒ ክቡር መንነት ህዝበይ፣ ደቅኻ መጋበርያ ስንኩፋትን ስኑፋትን፣ እወ መጋበርያ ናይቶም ብነብሰ ምትሓት እናተሳቐዩ ኣብ ናይ ሓሶት ዓለም ዝነብሩ ፖለቲከኛታት ከይኮኑ፣ ኣድህቦ ዓይንኻን ልብኻን ናብ ደቅኻ ይኹን። ጌጋ ከይድገም ብኣምዑት ደቅኻ ከይትጻወት። እዚ ናይ ዘመነይ ብፁዕ ወለዶ ብቅንዕና ልቢኡ ዝቃለስ ዘሎ፣ ቃል ብተግባር ከኣ የመስክር ኣሎ። ስሕለት ትብዓት ናይዚ ናይ ዘመነይ ወለዶ ከይደክም፣ ኣዴታት ምስ ኣቦታት ኢድን ጓንትን ብምዃን ኣድህቦ ልብኹምን ዓይንኹምን ኣብዚ ወለዶ ክኸውን ይግባእ። ብርግጽ ኣብ ኣጋ ወጋሕታ ኢና ዘለና። ፍጽምቲ ጸሓይና ትደምቀሉ እመኑኒ ርሑቕ ኣይኮነን። ንጸሓይና ከም ጸሓይና ክንውንን እንተኾይንና ግና እንታይነትና ምስ ንፈልጥን ነፍቅርን ጥራይ እዩ። ስለዚ ብርግጽ ኣብታ ጽንዓትን ትብዓትን ዘድልያ ባይታ ኣለና። ንጽናዕ ክብል ይፈቱ። መልእኽቲ ናብ ጀጋኑ ኣሕዋተይ መንእሰያት ትግርኛ። ነቲ ንምድማርን ንምጉዳልን ኣብ ሓደ ዕጹው ዝኾነ ካንሸሎ እሞ ኸኣ ብገዛውቲ ዝተኸበ ናይ ዓለም ትዕዝብቲ ክጎድሎ ዝኽእሎ ምኽንያት ከቢድ ኣካላዊ ስንካለ፣ ከምኡ እውን ፍቕራዊ ምሕዝነት፣ ኣብ ማሕበራዊ ግዴታ ሓገዝ ኢድካ ንምንጻል ከህዳእካ ንዘይክእል ንሕጸን መርዓን ኣይትተሃወኽ። ክልተ ተጻመድቲ ንዝፍተንዎ ፈተና ህጹጽ ረድኤት ኣየድልዮን እዩ። ክልተ ተጻረርቲ ዘስተንፍስዎ ትንፋስ ግን ኣዝዩ ዓሚቑ እዩ። ከምቲ ኣብ ሰማይ ከምኡ እውን ኣብ ምድሪ ከዳውበና ዝኽእል ንዘለኣለም ዓጋትን መወዳእታን ዘይብሉ ምልከት መፍትሕ ኣብ ኢድካ ኣሎ እሞ፣ ንከይምርት ኣብ ወትሩ ጉዕዞኻ ዘይቲ ኣብ ጅቦኻ ምሓዝ ከድሊ እዩ። መልእኽቲ ናብ ጽኑዓት ቅናት ታሪኽ ጎራዙ ትግርኛ ኣሓተይ። ብማዕዶን ስውሩን ንዝመጸካ ናይ ፍሽኽታ ሰላምታ መልስኻ ከምኡ ተመላሲ እዩ። ኣብቲ ባይታ ወሪድካ ንኽትሓስቦ ግን ብዝተፈላለየ መለክዒታት ኢኻ ትርድኦ። ትርጉም ከኣ ከምቲ ንስኻ ንጽቡቕ ስለ ትሪኦ ዋላ ደኣ ምስጢሩ ኣይትርከቦ እምበር ብጽቡቕ ኢኻ ትድምድሞ፣ መፈጸምትኡ ግን ግድል እዩ። ስለዚ መበቆልኪ ኣርእስቲ ኣለዎ። ነቲ ተንቀሳቓሲ ነቓጽ ዘይኮነ ሓሳብኪ ጎደቦ ዓዲ ይዕዘብዎ ኣለዉ እሞ፣ ጸጉሪ ርእስኺ ቅብኣት ስኢኑ ከይነቅጽ ኣስተውዒልክን ሃዲእኽን ኣብቲ ጸወታ ዳንኬራ ዝለሊ። ትምኒተይ ንግስቲ ሄዋነይ ተባሂልኪ ንኽትነብሪ እሞ ከም ትምኒተይ ንበሪ። ዝኸበርኩምን ዝኸበርክንን ወነንቲ ክቡር መንነት ህዝበይ፣ ፍጹም ጽንዓትና ስዒሩ ብሓጎስ ክሳብ ንራኸብ ሰሰናዩ ንዓኹም። ኣጆኹም ጽንዑ ትብዑ፣ ብጣዕሚ እየ ዘፍቅረኩም። ሓበን ኢኹም። ካብ ሓበን ምፍጣር ከኣ ሓበን እዩ እሞ ሓበን ይሰማዓኩም። ካብ ብልቢ ዝፈትወኩምን ዘፍቅረኩምን ወድኹምን ሓውኹምን ዋዜማ።